ሰላም ንዓኻትኩም ይኹን፣ እግዚኣብሔር ዝተመስገነ ይኹን። መበር 31 መዓልቲ ናይ ፆም ግዜና ዘለና ብናይ 40 መዓልቲ ናይ ፆም ፀሎትን ግዜ ንሎም ንሪኣ ኣገልግልቲ ሓቢሮም ክፀሙ ከለዉ ፍፁም ውህደትን መንፈስን ይመፅእ ዝብል ክንርኢና መበገሲና ትንቢት ዩኤል ካልኣይ ምዕራፍ ፍቕድ 12 ከምዚ ይብል፣ እግዚኣብሔር እምበኣርሲ ሕጁን ብፆምን ብብኽያትን ብቕዙማን ብምሉእ ልቦኹም ናባይ ተመለሱ። እዚ ንመን ምዃኑ ክንርኢ መታን ኣብ ፍቕድ 17 ትንቢት ዩኤል 217 ከምዚ ይብል፣ ቶም ካህናት ኣገልገልቲ እግዚኣብሔር ኣብ መንጎ ኣፍ ደገ ቤት መቕደስን መሰውኡ ኮይኖም ወእግዚኣብሔር ንህዝብኻ ንሓፎ ንርስትኻ ኣሕዛብ ክገዝእዎ ኣሕሊፍካ ኣይተሃቦ ስለምንታይ ከኣሕዛብ ኣምላኾም ኣብያ ኣሎ እናበሉ ዘላግፁልና ኢሎም እናፀለዩ ይብከዩ። እግዚኣብሔር ኣምላኽ ነገልግልቲ ሓቢሮም ክፀሙ፣ ንካህናት ሓቢሮም ክፀሙ፣ ዕዮ ዳዓዩ ዕዮ ኣምላኽ ዳዓዩ ሓቢሮም ክፀሙ ፅዋዕ ኣሎ። ንምንታይ ተደኣልኩም? እሶም ስለቲ ህዝቢ ክፀልዩ ከለዉ፣ ስለቲ ህዝቢ ክፀሙ ከለዉ ኣብ ማእከሎም ፍሉይ ውህደትን ፍሉይ ፍቕርን ይፍጠር። ኣገልግልቲ ብዙሕ እዋን ንዘረባ ክንእከብ ፅቡቕ እዩ፣ ንኮሚቴ ክንእከብ ፅቡቕ እዩ፣ ንስራሕ ኣምላኽ ምምያጥ ክንእከብ ፅቡቕ እዩ፣ ንዝተፈለየ ኮርስ ክንውስድ ክንእከብ ፅቡቕ እዩ፣ ዝተፈለየ ትምህርቲ ሎ ተባሂሉ ናይ ኣገልግል ትምህርቲ ክንእከብ ፅቡቕ እዩ። ናይ ፅቡቕ ፅቡቕ ግን ትዛዓበየ እኳ ደኣ ክንፀውም ገፅ ኣምላኽ ክንርኢ ስለናን ስለ ህዝብናን ሓቢርና ክንመፅእ ከለና ትዛዓበየ እዩ። ሎሚ ብጣዕሚ ደሰክፍ ነገር እንዳተፈጥረ ዘሎ ካብ ተዛራባይ ካብ ገባራይ ተዛራባይ እንዳበዝሐ መፅ ስለ ዘሎ እዩ። ሰብ ነናቱ ሓሳብ ኣለዎ፣ ነናቱ ርእቶ ኣለዎ። ኣገልግልቲ ነናቶም ትምህርቲ፣ ነናቶም ርእቶ፣ ነናቶም ሜድያ ይደለዎም። ከነስተውዕሎ ዝግባእ ግን ኣገልግልቲ ኩልና ሓቢርና ማለት እዩ ገፅ ኣምላኽ ክንፀውም ከለና ኣብ ማእከልና ፍሉይ ፍቅሪ ይፍጠር እዩ፣ ፍሉይ ውህደት ይፍጠር እዩ። እንታይ ድብል ዘሎ? ቶም ኣገልገልቲ ስለቲ ህዝቢ ክበኽ ይፀውዑለይ ይፅሙ ቶም ኣገልገልቲ ኢሉ ኣገልገልቲ ምስ ኣገልጋሊ ኣብ ቤተ ክርስትያን ወይ ድማ ኣብ እኩብ ህዝቢ ወይ ድማ ኣብ ሓደ ተገልግሎ ኣገልገልቲ ቤተ ክርስትያን ሓቢርኩም ናይ ፆም ግዜ ግበሩ፣ ሓቢርኩም ገፅ ኣምላኽ ናይ ምድላይ ግዜ ግበሩ። ኣብ ሓደ ዓይነት ኣገልግሎት ዘለኹም ኳየር መዘምራን ትረኣኹምኩም ሓቢርኩም ናይ ፆም ግዜ ፍሉይ ፍቕሪ ማእከልኩም ዝኽሰት ኣብ ውሽጥኩም ዘሎ ፍቕሪ ዝንቀሳቀስ ፀሎት ጉሩ ብሓንሳእ ተለኹም ሓቢርኩም ናይ ፆም ግዜ ምናልባት ኣሳሰይቲ ብሓንሳእ ተለኹም ሓቢርኩም ናይ ኣሳሰይቲ ናይ ፆም ግዜ ቶም ንኣምላኽ ተገልግሉ ብብዙሕ መገዲ ሓቢርኩም ክትፀሙ ትክእሉ ኣለኩም። ኣገልግልቲ ሓቢሮም ይፅሙ ይብል ኣሎ እግዚኣብሔር። ሰላም ንዓኻትኩም ቅዱሳን። ብሃዋርያ ኣነሽም ኢትዮጵያ ዝተጻሕፈት 23 ሓቅታት ንዕውት ፆምን ጸሎትን እትብል መጽሓፍ ኣብ ቀረባ እዋን ክዝርጋሕ ምዃና ንሕብር። ነታ መጽሓፍ ንምርካብ ኣብ ቡክ ፍሮም ኬብሮን ኣጂሜል ዶት ኮም ወይ ድማ ኣብ ስክሪን ብተጻሒፉ ዘሎ ቴሌፎናት ክትጥቀሙ ትኽእሉ። ንስኻትኩም ብሩኻት ኢኹም።